ኣብቲ ኤርፖርት መበገሲ ሰዓት እንዳተፅበ ከለኹ ግዲ ናይቲ ብለይቲ ዝተሰኣኽዎ ጥዑይ ከምዛ ዘይፀናሕኹ ርእሰይ ሻዕሻዕ ከብለን ጀመረ። ብድሕሪ እንታይ ከም ዝተፈጠረ ዝገይዋንኩም ነብሰይ ዝረኸብዋ ግና ኣብ ኣዲስ ኣበባ ዘይኮነ ሰብ ሆስፒታል እዩ። ከምዚ ነገሩን እንተኾይኑ ሓንደበት ብደወልና መሬት ሰጣሕ ምስ በልኩ ቀልጢፈ ክበራበር ስለዘይከኣልኩ እዮም ናብ ሕክምና ዘብፅሑኒ። ነፋሪት ድሮ መንገዳ ኣፋሪቃ ትኸውን እቲ ኣጋጣሚታት እንዳገረመኒ ዝገበሮ ስለዝነበረውን ደሓን ምስ ኮንኩ ንገዛ ይምራሕኩም። ፀኒሑ ናይ ትኬተይ ነገር ኣብ መቐረ ክብገስ እንዳበልኩ ኣብ ስራይ ዘይተረጋገ ስለዘጋጠመ ተረፍኩም። እታ ናይ ዕረፍቲ ወርኹም ብኣቢላ ሓለፈት። ነታ ወርሒ ብሓንቆታ ክትፅበ ሎምዶ ፅባሕ ይመፅእ እንዳበለት ገላ ዘይመፅእ ብጣዕሚ ኣበሳጭዋ ሓረቐት። ካብ ዝፈልጣ ከምኡ ጌራ ሓሪቀ ርእያ ኣይፈልጥን ኣንቢራ ተዛሪባትኒ። ከምኡ ግና ርእያ ስለዘይፈልጥ ኣኖም ብጣዕሚ ሰንበድኩ ሓዘንኩ ግና ዝግበር የለን። ክኸይድ እንተኾይኑ ብሕጂ ዓመት ክትፅበ ኣለኒ። ተስፋ ካይሕባ ድማ ክሳብ መዓስ ተስፋ ንወዲ ሰብ እንዳሓብካ ክትነብር? ግን ዝኾነ ከዓ ድሓ ኣብ ዝጠዓመኒ በዓል ሓሲበ ክመፅእ ጥራሕ ንስኺ ውራይ ናብራ ክግበር ምስ በልክዋ ብኡ ጌራ ደኣ ሕልም በለት ኳነ ሓቂያ ሕጂ ማይ ትምፃእ ኣነ ንስኻነ ክንውድእ ኢና ትብሎ ነይራ እሞ ኣይተሓዘላን እዩ። ኣነ ይውፃእ ለይለ እቲ ፈላማ ብዙሕ ኣይተገደስኩን። እዚ ግና ምስን ናይ ሻቁለት እዩ እንዳበለስ እውን ፀኒሖም 2 ሰው ምስ ገበረት እዛ ጓል ደኣ ኣምሪራ ማለት ኮይኑ ምባል ብኖርማል ቁፅሪ ምስ ደወልኩም ተኣቢላት ናይ ግዳስ ዝኾነ ናይ ምኩራ ይኹን ናይ ቋዕቃ ስምዒት ከይርኣኹላ ብዝተረጋግአ መንፈስ የለትኒ። ድሓንቲ እቶ እንዳበልኩ ክጣልፈ ከምዘይብላ ሓቢረ ተፋነኽዋ። ሓቂ ንምዝራብ ጠፍ ኢላ ክላ ድምፃ ከም ዝናፈቐኒ ክኸይድ ኣይደልኒ። በቲ ኩኑ በቲ ርክብና ኣይ ከም ናይ ቅድሚ ሕጂ ኾነ ከምዚ ከትከት ክብል ተፈለጣኒ። ሰሓዓ ከም ሓፋሓፍዩ ከመይ ዳሓንዶ ጥራሕ ትብል ከምዛ ሽዑ ዝተላለየትኒ። እንታይ ኸናትኩም ብምባል ምስ ነብሰይ ተመራሚረ መልሲ ግና ክረክበ ኣይከኣልኩን። ግን ዝኾነ ካ ፀገም እንተብሎ ዝተወቀስኩዋ ድሓኒ ካብ ምባል ሓሊፋ ግና ዝኾነ ክተምልቕ ኣይተሰምዐትን። ድሓኒ ትበል ደኣ እምበር ድሓን ከምዘይኮነሲ ኩልንትንኣ ይምስክር ነበረ። እንኳን ሓቂኣ ክትኩሪ እምበርከ ንዓይ ብኣካል ናይ ምርካብ ድሌታ ከምዛ ሰማይ ጠቀስ ሕንፃ ሰሪሑ ዘይነበረ ክተርፍ ከለኹ ዝተሰማዓ ስምዒት ከም ክብራ ስለ ዝኽእል እንተኮይ እንተሃርዐት ኣይተሓዝላ ንግዳስ ዝግምተ እዩ። እስከ ይኹን ምባል ብገል ጠምጠም 3 ወርሒ ድሕሪ ምትራፊ ምስ ገበርና ግና ሓደ ሚስጥር እንዴ ደኣ ዘለኒ ትብለኒ ኣብ መንጎ ዘረባ። ሕጂ ግርም በልኩ ብውሽጠይ ገለ እንደዚ ሕልሙ ማዕረከ እንድኡ ምትራፈይ ኣብ ምክንያ ከምዚ ገይራ ኣይምዝሓለትን። እቲ እንታይ ሲ እዋ በቃ ኣንፃር ናይ ዝነበረቱ ነይራ በሊ ንገረኒ ምባል ብሕንጥዩነት የእዛን የገተርኩ። ንሳ ግና ክትዛረባ ኣይተሰምዐትን። እቲ ምጢ ደኣ ብዝሐት ብኡ መጠን ድማ ናቲ ናይ ምስማዕ ሸውሃት እንዳተኸፈተ መፀ። ኮይኑ ግና ለበይ እንታይ ከም ዝኾነ ፍርሃት ፍርሃት በሎ። እንታይ ድዩ መሲልካ ኢላ ኣብ ክንደ ትዛረብ ግና መሊሳ ትንበለት እሞ መውዳእቱን ካልእ ግዜ ክነግረከ ብምባል ቴሌፎን ኣፀወት። ደጊመ እንተደወልኩላ ክተልዕለና ኣይከኣለትን። እንታይ ማዕረክ እንደዚ ኢለ ብጣዕሚ ተሸቓልኩ። ልቢውን ሓፍኮፍ በለት። ሓቂ ዶ ክንዛረብ ብጌጋ ሕማቕ ክረኽባ ንካሊእ ትኾን ኣይደለኒ። ብኣመፂኦም ማለት ንዓይ ተንኪፎም ማለት እዩ። እንታይ ከም ዝኾንኩ ልዕሊ ማንም ሰብ ንዓይ ዝሓሊ ስለዚ ገለ ወሪድዋ ከም ዘሎ ስለተሰወጠኒ ፈርሕ ፈርሕ ዝበልኩ። የግዳስ ዝተመለሰትኒ ድሕሪ 3 መዓልቲ እዩ። ሽዑ ክትዛረበ ኣይተሰምዐትን። እንታይ ድዩ መሲልካ እንዳበለት ብዙሕ የዕለበጠት ውዳእቱኡን ካልእ ግዜ ክነግረከ ብምባል ቴሌፎን ዓፀወት። ነገሩ እንዳተሓሳበን ስለ ዝመፀ ክንበኣስ ኢና ዝብል መልእክቲ ምስ ሰደድኩላ ካይፈተወት ደወለት እሞ ፈሪሒካ እንዴ ብጣዕሚ እኮ ዘኽብረካ ልዕሊ ማንም ድማ ንስኻ ከቢድካኒ ብኸመይ ከም ዝነግረክኮ ጭንቅ ኢሉኒ ምስ በለትኒ ክትስከር ከም ዘይብላ ጠቢረ ጠባቢረ ከም ትዛረብ ገበርክዋ። መወዳእቱን ተፃዒራ ወዲ ናብዛ ምድሪ ዘቐልቀል ዘረባ ተገላገለት። ጣኒሰ ኣለኹ ሰሚዕኻኒ ዶ ጣኒሰ ሕጂ 3 ወርሒ ገይሩሎ ምስ በለትኒ ከይተረድኣኒ ቴሌፎን ኣብ እዝኒ ዓፀኹዎም።
ዝዓፀሖ ግና ስለ ዝፈትዎን ኣይ ገዲፋ ስለ ዝጠነሰሰ ኣይኮነን በቃ ገዲ ዘይተፀበኸ ኮይኑ ሰንቢደ ተገሪመ ኮይኑ ግና ክምለሳ ስለ ዝነበረኒ ነብሲ ኣረጋጊኤ ምስ ደወልኩም ካብ ሓደ ከም ዝጠነሰት ደጊማ ሓበረትኒ ፈፂመ ንከሙታት ኣይተፀበኽዋን ንሱ ገሪሙኒ ከሎ ግና ካልእ ዘሕርቕ ዘረባ ፈነወትለይ ኣቦ ዝቆልዓ ምእማል ኣሚኒ ምስ በለትኒ ትፈልጡ ዲኹም ዝሓረቆ ህርቃን ሃራይ ካብ ጠነሰተ ዝግበር ኢለ ግናሲ ዘእምዋኑ ስለ ዘበሳጭውን ስዕከ ድኸ ምስ ዘረኸብከ ትጋደመ ምስ በልክዋ ህርቃነይ ክቋፀር ስለዘይከኣልኩ ፍቅፍቅ ኢላ ክትነብእ ምስ ጀመረት ከይተፈለኩ ኣረጋጊእያ ተፈለኽዋ የግዳስ ሓደ ነገር ብቅፅበት ኣብ ሓንጎለይ ክመላለስ ጀመረ። እዛ ጓልሲ ዝሓሰበት ሓሲባ ዳን ዕድል የንበል ኮን ኢላ ጠኒሳ ዋላስ እንታይ እምበርከ ዕድመ ናይ ጠንሲ ዳርጋ ምስቲ ኣነ ኣዲስ ኣበባ ዝኣተወሉ ሰዓት ሓደ ስለ ዝኾነ ጠንሲ ምዃና ክትነግረኒ ከላ 3 ወርሒ ገይሩ ነይሩ። ኣነ ከዓ ኣዲስ ኸይዲ ኢለ ካብ ዝተርፈ 3 ወርሒ ገይረ ኣለኹ። ከመይ እዚ ጉዳይ ንዓይዲ ተሓሲቡ ዋላስ ሓቂ ዘረባ ኣብ ከምኡ መደምደምታ ክበፅሕ ኣይደለኹን ግና ምስቲ ኩሉ ነገር ኣገናዚበ ምስቱን እዚ ኩሉ ዓመት በትዕግስቲ ተፀበይትኒ ከምዘይደልያ ማለት ከምዘይምርኣ ከም ሓዋ ጥራሕ ከምዝርኣ ትፈልጥ እኳ እንተኾነት በዚ ጠንሲ ኣመኽንያ ክትሕዘኒ ደልያ ዶ ትኸውን ደፊረ ካሓተ ከዓ ነገር ፅላት ኮይኑ ስለ ዝተሰምዓኒ ስቐይ መሪፀ በቲ ኮይኑ በቲ ከምኡ ሓሲባ እንተ ነይራ ሕማቕ ሓሳብ ጥራሕ ክብል ዝኽእል ዋላ እኳ ትፅላእ ጓል እንተዘይኮነት ኣብዘይ መደበይ ኣብዘይ ሓሰብከ ጉዳይ ክኣቱ ስለ ዘይደሊ ከምዚ ኢለ ዝዛረብ ዘለኹም ብዝኾነ እቲ ሓቂ ንሳን ፈጣርን ጥራሕ ይትፈልጡ እንተ ኣነ ግና ሳላ ዝሓመምኩ በቲ ኮይኑ በቲ ነፃ ወፂ ኣለኹ ግና ካብ ኩሉ እንታይ ከም ዝሃርቀኒ ትፈልጡ ዲኹም ንዚ ኩሉ ፅቡቕ ነገራ ኣብ ዘይኮን ሰብ ሙዳቕ እዩ ብሰንከይ እንተኮይኑ ግና ኣይተሓዘለይ ጥራሕ ክብላ ዝኽእል እምበርከ ሓደ ግዜ ንትፈትዎ ሰብ ንምውናን ዘይተሓሰበ ዘይተደለየ መስዋዕት ስለ ትኸፍል ኮይኑ ግና ከም ሓዋ ኣብ ጎና ደው ክብል እንተዘይኮይኑ ከም ናይ መጻኤት መናብርተይ ሕጁ ክሪኣ ኣይክእልን እየ።